ሲኦል ሓቂ ምዃኑ ዘረጋገጹ ናይ ሩስያ ዘድንቕ ምርመራ። 12 ኪሎ ሜትር ንምድሪ ናብ ታሕቲ ድሕሪ ምኹዓቶም ዝሰምዕዎን ዝረኣይዎን ምእማን ኣይከኣሉን ነይሮም። ዘለኹምሉ ኣብ ማይኪ ሚድያ ቁጽሪ 2 ኣብ ዓለም ስለ ዘለውን ስለ ዝተፈጠሩ ሓቅታትን ሒዝናልኩም ንቐርበሉ ቻናል እዩ። ብናይ ሎሚ ቪድዮ ስለቲ ኣገራሚ ሩስያ ምርመራ ክንርኢ ኢና። ቅድሚ ናብቲ ቪድዮ ምባለይ ግና ነዚ ቻናል ሓደሽቲ እንተ ደኣ ኮይንኩም ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ናብቲ ቪድዮ ከብለኩም ሰናይ ምክትታል። እዚ ትርእይዎ ዘለኹም ናይ ዓለምና ዓብይን ንውሽጢ ድማ ኣመና ነዊሕን ጉድጓድ እዩ። ብሶካ ባሕር ገብ መሬት ምስ ኖርወይ ብሩስያ ድንበር ከባቢ ፔቼንግስኪ ኣውራጃ ውሽጢ ብናይ ሰብ ገዛ ሕብረት ናይ ሳይነሳዊ ኩዓቶ ፕሮጀክት ውጽኢት እዩ። እቲ ፕሮጀክት ብዝተኸኣሎ መጠን ናይ ዓለምና ምድሪ መወዳእታ ንምእታው ብደንቢ ዝተፈተነ ነገር እዩ። እቲ ምኹዓት ዝተጀመረ ብ1979 ዓመተ ምህረት ኣራልማሽ ብዝተባሃለ ብጣዕሚ ዘመናዊ ብዝኾነ ናይ መኹዓቲ መሳርሒ ብምጥቃም እዮም ጀሚሮሞ። ኣብ ዓለም ብሰባት ካብ ዝተኹዓቱ ጉድጓድ ኩሉ እቲ ውሽጥን ነዊሕን ንውሓት ዘለዎን እዚ ጉድጓድ እዩ። እቲ ፕሮጀክት ምስ ተጀመረ ኣብ 10 ዓመት ውሽጢ 12,262 ሜትር ወይ ድማ ካብ 12 ኪሎ ሜትር ንላዕሊ ናብ ታሕቲ ክኹዕቱ ክኢሎም እዮም። ብ2008 ዓመተ ምህረት ድማ እዚ ጉድጓድ ውሽጡ ንውሓቱ ናብ 12,289 ኣብፂሖሞ ነይሮም። ብጠቕላላ እቶም ሳይንቲስት እንትጅምሩ ክኹዕትዎ ዝሓሰቡ መጠን 15,000 ሜትር ወይ ድማ 15 ኪሎ ሜትር ንውሽጢ ንውሓት ዘለዎ ጉድጓድ እዩ ነይሩ። ኣብ ሕዚ እዚ ጉድጓድ 13,000 ሜትር በፂሑ እዩ። 2,000 ሜትሮ ናብ ታሕቲ ክኸዱ ግና ኣይከኣሉን። ምኽንያቱ ድማ እቲ ጉድጓድ ካብ ዝተጸበይዎ ንላዕሊ እዩ ሙቐት ዝተፍእ። ብዘለዎ ዓብይን ከቢድን ናይ ሙቐት መጠን እውን እቲ ምኹዓት ክቕጽልዎ ኣይከኣሉን። በዚ ምኹዓት ማእኸል እቶም ሳይንቲስት ካብ ዝረኸብዎ ዘድንቕ ነገር እቲ ሓደ ናይ መሬት ምንቅጥቃጥ ብኸመይን ካበይን ከም ዝለዓል ክፈልጡ ክኢሎም እዮም። ናይ መሬት ምንቅጥቃጥ ዝለዓለሉ ምኽንያት ብጸሊም እምኒ ብዘሎ ምኽንያት ምዃኑ ክፈልጡ ክኢሎም እዮም። እዚ ነገር ክፈልጡ ዝኸኣሉሉ መንገዲ ንምድሪ ንታሕቲ 7 ኪሎ ሜትር ምስ ኩዓቱ እዩ። ብተወሳኺ እውን ናብ ታሕቲ 6 ኪሎ ሜትር ምስ ኩዓቱ ማይክሮስኮፒክ ፕላንትከር ናይ ሰብ ኣዕጽምቲ ክረኽቡ ክኢሎም እዮም። በዚ ርሕቀት እዚ ናይ ሰብ ኣዕጽምቲ ምርካቡ ኣገሪሙሎም ነበረ። ብተወሳኺ እውን በዚ ምኹዓት ማእኸል ዘንጸባርቕ ናይ መሬት ምንቅጥቃጥ መስቀለኛ ክፍሊ ተረኺቡ እዩ። እሞ እቶም ተመራመርቲ 13,000 ሜትር ድሕሪ ምብጽሖም ብዘለዎ ዓብይን ከቢድን ሙቐት ምኽንያት ስርሖም ክቕጽሉ ኣይከኣሉን። ናይቲ ሙቐት መጠን እውን 1,100 ዲግሪ ሴንቲግሬድ ነበረ። ስርሖም ንኸቋርጹ ዝተገደዱ ተመራመርቲ ተስፋ ቆሪጾም እንተለዉ ሓደ መዓልቲ ዘይፍለጥ ድምፂ ሰሚዖም። ኣብዚ ጉድጓድ ውሽጢ እንታይ ከም ዘሎ ንምፍላጥ ዝተጻደፉ ተመራመርቲ ምርመርኦም ይቕጽሉ። እዚ ሙቐት ንምቁጽጻር ዝኽእል ማይክሮፎንን ብዙሓት ሴንሰራትን ብምዝግጃው ናብቲ ጉድጓድ ናብቲ ታሕቲ ይሰድዎ። እሞ ኣብዚ ግዜ ዝሰምዕዎ ድምፂ ብጣዕሚ ኣደናቕን ዘደንግጽን ድምፂ ነበረ። ንሱ እውን ኣብ ሲኦል ዘቃጸሉ ነፍሳት ነበረ። እቲ ድምፂ እውን ነዚ ይመስል። እቲ ድምፂ ምቕዳሕ ዝተኸኣለ ን17 ሰከንድ ጥራሕ ነበረ። ድሕሪ እዚ ግና እቲ ማይክሮፎን እቲ ሙቐት ክቆጻጸሮ ስለ ዘይከኣለ ክቐልጥ ክኢሉ እዩ። ብምቕላጡ ምኽንያት እውን ስርሑ ጠጠው ከብል ክኢሉ እዩ። ኣብ ሕዚ ብራሻ መንግስቲ መሰረት እዚ ፕሮጀክት ሙሉእ ብሙሉእ ንኽቋረጽ ተገይሩ እዩ። እቲ ቦታ እውን ተሓጺሩ ንኽሕሎ ተገይሩ እዩ። በቲ ቦታ ምንቅስቃስ ኮነ ካልኦት ነገራት ምግባር ኣይፍቀድን። እዚ ፕሮጀክት ከም እንደገና ናብ ምርመራ በቒዑ ኣብዚ ጉድጓድ ዘሎ ነገር ምሽጥራቱን ምፍላጥ ናይ ኩላትና ድሌት እዩ። ብኻሊእ ግዜ ካሊእ ኣገራሚ ነገር ሒዘልኩም ክሳብ ዝመጽእ ኣነ ኣብዚ ከቋርጽ። ንተወሳኺ ሓበሬታታት ኣካውንተይ ክትጉብንይዎ ትኽእሉ ኢኹም። ብሓድሽ ቪድዮ ክሳብ ንራኸብ ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ሰሰናዩ።